ቆንጥጥዎ ክብሎም ዝኽእል ካልእ ናይ ሓለንጋይ ዝበልካዮ ቴንክዩ ሓለንጋይ። ምናልባት እቲ መፍትሒ ስ እዩ መፍትሒ ናይ ኤርትራውያን ብኤርትራውያን እዩ ብደገ ጥራይ ዘይኮነ ከዓ ምስ ውሽጢ ተኣሳሲሩ ብዝኸይድ ሓደ ሰንሰለታዊ ሕቑፊ ወይ ሰንሰለታዊ ኪዳን እዩ ልፍንቲ ክንገብር ኣለና ንሕና ምስቲ ውሽጢ ዘሎ ህዝቢ ምስቲ ውሽጢ ዘሎ ሰራዊት። ምክንያቱ ሓደ ብዕራይ በይኑ ይሓርስን እዩ። ስለዚ ልፍንቲ ንድሕር ጌርና ግን ነቲ ክሕረስ ዝግብኦ ነገር ክንሓርስ ከም ንክእል ርግፀኛ እየ። ምናልባት እጂ ክንደይ ግዜ ወሲድሉ ኣሎ ከምቲ ዓንተ ዩ ዝበልናዮ እውን 21 ዓመታት ቀሊል ኣይኮነ እኳ ኣብ ታሪክ ናይ ህዝቢ ክረአ ከሎ ከምቲ ኩሉ ግዜ ንብሎ እንታይ እዩ እዚ 21 ዓመታት እዚ ኣብ ኤርትራ ምናልባት ብውሕዱ ኣብ ኩለና ውረጃታት ሲ ሓደ ዩኒቨርሲቲ ተሰሪሑ ምሃለወ ኣብ 21 ዓመታት ናይ ኢሳያስ ግን ሓንቲ ዝነበረት ዩኒቨርሲቲ እውን ዓፂዋ ንበይና ዓይነት እዩ እኳ እዚ ከምዚ ዓይነት ተሪዮ እውን ኣይተረኣየን ቅድሚ ሕጂ ዋላ ውልቀ መልካውያን ዝነበሩ ካብ ጥንቲ ድዩ ዋላ ካብ ቀረባ ግዜ ድዩ ዋላ ካብ መንግስቱ ሃይለማርያም ጀሚርካ ክሳብ በዓል ሳዳም በዓል ቀዛፊ በዓል ስታሊን ኪድ ዋላ በዓል ናይ ቻይናን ናይ ሂትለርን ተኸጥካ ከምዚ ዓይነት ውልቀ ምልኪ ኣይተረኣየን እኳ። ምክንያቱ ኩሎም ውልቀ መልካውያን ሰራዊቶም የፅግቡ ህዝቦም የፅግቡ ብዝተኻለ መጠኑ ኢንዳስትሪ ይገብሩ ሕርሻ ይገብሩ እዚ ከምኡ ዝኣመሰለ ነገር እኳ ኣይኮነን። ፍሉይ እዩ ኳይ ናይ እስያስ ፍሉይ እዩ ውልቀ ምልኪ ኮይኑ እዚ ገናዒ ኣሳሪ ቅጥቃጢ ጥራይ ዘይኮነ ዘጥሚ ንኩሉ ነገራት ዝዓፁ ንቁጠባ ዝዓፁ ንህዝቢ ዘባርር ዝክስር ዝኣስር ዘርግፍ ኣዝዩ ከምኡ ዝኣመሰለ ጉዳይ ሕጂ ክንደይ ዓመታት ወሲድልና ኣሎ 21 ዓመት ወሲድልና ኣሎ። ምናልባት ኣብ ታሪክ ናይ ሂትለር ንድሕር ተመሊስና ንድሕሪት ሂትለር ክንደይ ዓመታት ወሲድሉ ኣብ ስልጣን ካብ ዝመፅእ ውልቀ ምልካዊ ኮይኑ ክንደይ ሰባት ኣብ ዝውዳእሉ ዝነበረ ክሳብ መወዳእታ ካልኣይ ኩናት ዓለም ክንደይ ዓመታት ወሲድሉ እንድሕር ርኢና ምናልባት እቲ ተመክሮ ከነዋራርሶ ወይ ከነዛምዶ ንክእል ኢና ዝብል ርእቶ ዩ ዘለኒ ሓለንጋይ። ምክንያቱ ሓደ ካብቲ ኢሳያስ ሕሳስ ልደ ናይ ሂትለር እዩ ኢልና ንሓስቦ ዘለና ሕሳስ ልደ ልክዕ ውላድ እዩ ውላድ ናይ ሂትለር እዩ ካልእ ወራስ ዓራት እዩ ክብሎ ዝኽእል ኣነ ካብኡ ዝተፈለየ ነገር የብሉ ናነ ኣብ ጀርመን ከይዶ ከለኹ ኣብ ኑርንበርግ በፂሕና ምስ በዓል ዓንዲ ማርያም ኣብኡ በፂሕና ኩሉ ርኢናዮ እቲ ኣብኡ ዘሎ ሂትለር ዝጥቀመሉ ዝነበረ ህዝቢ ናይ መፅነቲ መጋርያታት ኹን ካልእ ኩሉ። ስለዚ ካብ ሂትለር ተማሂሩ እዩ ኢሳያስ ናይ ሂትለር ቅዳሕ ወይ ስታይል እዩ ዝጥቀም ዝነበረን ዘሎን ከምቲ ኣብኡ ከይዶ ከለኹን ሓደሓደ ዝረኽብኩ ሓበሬታ ኣብ መጀመርያ ሰብዓታት ሓንቲ ናይ ሂትለር ብሕቡእ ትሽየጥ ዝነበረት መፅሓፍ ኢሳያስ ናይ ግድን ብዝኾነ ይኹን ገንዘብ ገዚእኩም ደሊኹም ስዘድዋን ሜዳ ስለ ዝበለ 15,000 ኣብቲ ግዜቲ ናይ ጀርመን ማርክ ተዋሂብዋ ሓንቲ መፅሓፍ ብሕቡእ ተገዚኣ ንሜዳ ኣትያ እያ ኣብ 1975 ወይ 76 ዓመተ ምህረት ኣቢል ማለት እዩ። እዚ ብጭቡጥ ካብኡ ዝረኸብናዮ ጉዳይ እዩ። ሕጂ እንታይ እያታ መፅሓፍ እዚኣ ኢሳያስ ተጠቂሙላ እዩ ክሳዕ መወዳእታ ኢሳያስ ነዚኣ ተጠቂሙ ብኣ ከ ሰራሓ ኣሎ ማለት እዩ። ሕጂ እንታይ ማለት እየ ክንደይ ዓመት ወሲድሉ ንሂትለር ንኢሳያስ ከ ክንደይ ዓመት ወሲድሉ ኣሎ ሕጂ 21 ዓመት እዚ ቅድሚኡ ዝነበረ እንድሕር ብግምት ኣእቲኻ ክወሰድ ከሎ 40 ዓመት ወሲድልና ኣሎ ማለት እዩ ናይ ዕድል ጉዳይ ኮይኑ ግን ኣብ ከምዚ ድኣ መሰለኸ ኩሉ እዚ ጃጂ ድዩ ኩሉ እዚ ርእሱ ኣድኒኒ ድ ኩሉ እዚ ኣኺልዎ ከምዚ ኣብ ማይ ዝኣተወታ ንጨዋ ኮይኑ ድዩ ክንብል ኣይንኽእልኒ ኢና። ምክንያቱ ህዝቢ እዮም ስምዖም እዩ ዝተፈላለየ ጉዳያት ከም ዝብለካ ዘለኹ ካብ ነዊሕ ኣትሒዙ ክሰርሓሉ ዝፀንሐ ናይ ውልቀ ምልኪ ጠባያት እዩ እቲ ኩሉ ፀቕጢ ገይሩ ዘሎ እምበሪ ኣለው ከም ዘለዉና ብርግፃነ ምእቲ ካብ ምእቲ ኣረጋጊፂ ክነግረኩም ደሊ ኣዝዮም ሃገራውያን ሰባት ኣለውና ከምዚ ክትብሎ ዝፀንሐካ ካብ ኮረኔላ ዲ ሌተናል ኮረኔላ ዲ ጀነራላ ዲ እውን ኣለውና። ምክንያቱ ተፃዒንዎም ዘሎ ኣርዑት ቀሊል ኣይኮነን ተፃዒንዎም ዘሎ ናይ ፀጥታ ምቁፃር ቀሊል ኣይኮነን። ምክንያቱ እንታይ ም ዝብሉ ሕጂ ሓንቲ ነገር እንተ ዝኾነ ትኹን ዘረባ ተዛሪብካ ወይ ዝኾነ ይኹን ነገር ንድሕር ጌርካ ተኽልከ ንዒራዒዳ እያ እዚኣታ ንሱኻ ዝወሰዳ ዝለዓለት ናይ መእደቢ ንበሎ ብናቱ መላኻኽታ ወይ ንኤርትራውያን ናይ መንበርከኸ ዝወሰዶ ጉዳይ እንታይ እዩ በዓል ሸሪፎ እዚኣቶም ምስ 30 ዓመት ዝተቃለሱ በዓል ድሩዕ በዓል እዚኦም ኣዝዮም ሓያላት ዝነበሩ መሪሕነት በዓል ጴጥሮስ ኹን በዓል ብርሃነ በዓል ዕቁቦ ኹን እዚኣቶም እንኮለቶም ካልኦት ማለት እዩ ነዞም ኩሎም እዚኦም ከማን ዘይገደፈ ሲ ከመይ ግርንዓና ክገድፈና ዝብል ኣብ ናይ ፍርሒ ጉዳይ ዝኣተወ ጉዳይ ተዘይ ኮይኑ ኣነ ኣብ ኣስመራ ብዝነበር ኩሉ ምስ ብዙሓት ሰባት ኣብ ንዛረበሉ ግዜ ብዛዕባ ኢሳያስ
በየካ መዓስ ክወድቕ ክኽእል መዓስ ክኸደልና ክኽእል መዓስ ክነጥፎ ንኽእል ተዘይ ኮይኑ እስያስ ደውበል ዝብል ሓላፊ የለን ኣብቶም ናይ ላዕለዎት ኣካላት ዘለዉ ብዘይ ንሕስያ ክንዛረበሉ ንኽእል ምስ ኢሳያስ ክጠፉ ዝመረፁ ጀነራላትን ኮሎኔላትን ከ ኣለዉ ክሳዕ መወዳእታ ምክንያቱ ኢሳያስ እንተሎ ጥራዮም ክነብሩ ዝኽእሉ ኢሳያስ እንድሕር ዘየሎ ንድሕር ኢሳያስ መይቱ ንሳቶም ከዓ የለውን ምክንያቱ ዝኩሉ ኣባትር ኣብ ርእሲኦም ክወርድ እዩ ሕጂ እቲ ሰራዊት ካብ ታሕቲ ጀሜርካ ክሳብ ላዕሊ ካብ ላዕሉ ንድሕር ገምጢል ካርኢኻዮ ሓለንጋይ ብዙሕ ናይ ህዝቢ ሰራዊት ብዙሕ ናይ ህዝቢ መኮንን ኣሎ እዚ ብዘይ ጥርጥር ከም ዘሎ ክነግረካ ክእል ኣብቶም ጀነራላት ግን ብዘይ ምግናን ወይ ብዘይ ዝኾነ ይኹን ምቆጣብ ኣለዉ ምስ እስያስ ዝለገቡ ሰባት ሕጂ ከላን ከላን ክብሎም ኣይደልን ምስ እስያስ ዝለገቡ ክሳብ ኣብዚ መሸጣ ናይ ኩሊት ናይ መንእስያስ ዝተዋፈሩ ገንዘብ ደላላ ዝድልሉ ክሳብ ኣብ ደቡብ ሱዳን ኣብ በዓል ኬንያ ዩጋንዳ ወፍርታት ገይሮም ዘለዉ ገንዘብ ንእስያስ ዝመቕልዎ ሰባት ኣለዉ እስያስ ኮ ገንዘብ ይምቀል እዩ ካብኣቶም ኣነት ዝገርመኒ ነገር ፕረዚደንት እዩ ገንዘብ ኣለዎ ሚልዮናት ቢልዮናት ዝበሃል ገለ ሰባት ካብቶም ጀነራላት ገንዘብ ንድሕር ረኪቦም ካብ ናይ ወርቂ ሽያት ድዩ ካብ ናይ ንግዲ ካብ ገለ ዝመፀ ንእስያስ ይመቕልዎ ገንዘብ እዚ እቲ ዝገርመካ ዝተባላሸወ ነገራት ማለት እዩ ስለዚ ኣብቶም ጀነራላት ሕጂ ውሕዳት ሰባት ኣለዉ ምስኡ ክመቱ ናይ መወዳእታ ዝመረፁ ምናልባት ኣብቲ ናይ ቀደም ዝነበረ ሓደሓደ ጉድለታት ሓደሓደ ግበናት ዘሎም ሰባት ህሉ ኮኑ ግን ኣብዚ ሕጂ ተመራሲሑ ዘሎ ታሪክ ኣብዚ ርኳን ዝኸኣት ዘይደልዩ ሰባት ኣለዉ ንጹሓት እውን ኣለዉ ናቶም ንዛም ሒዞም ዝኸዱ እውን ኣለዉ እስያስ እውን ፈልጦም እዩ እሶም ከዓ ፈልጥዎ እዮም ስለዚ ብኸምኡ ተሓላለኻ ምኻድ እዩ ዘሎቲ ጉዳይ ካብ ታሕቲ ጀሚርካ ካብ ሌተናል ኮሎኔል ጀሚርካ ክሳብ ሜጀር ክሳብ ካፕቴን ክሳብ ኩሎም እዚኦም ታሕቲ ዘለዉ ሰራዊታት እዚኣቶም ግን ብምልኦም ፀጊቦም ዘይሓደሩ ከመይ ገሮም ንእስያስ ክድግፉ እዚኣቶም ፀጊቦም ኣይሓደሩ መሳርፎም ካብ ውርሒ ናብ ውርሒ እናተቆርፀ ኣይወለዱን ኣርባዓ ዓመት ቀሊል ኣይኮነ እኳ ኣርባዓ ሓምሳ ዓመት ገይሩ ኣብ ኣገልግሎት 14 15 ዓመት ወዲ 25 እንድሕሪ ከይዱ እዚ ቀሊል ኣይኮነን ከመይ ገይሪ ንእስያስ ዝሓንቶ ዝብል ኣብ ቃሩራ ሰፊሩ ኣብ ህሮርማ ማርሳ ተክላይ ሰፊሩ ኣብ ከባቢ ግርማይካ ሰፊሩ ኣብ ዶብ ናይ ኤርትራን ናይ ኢትዮጵያን ሰፊሩ ኣብ ትሕቲ ጠበንጃ ንእስያስ ድሓንእቶ ዝብሎ ሰብ የለን ስለዚ እንታይ እያ ዘላ ግን ሕጂ ሓንቲ መዓልቲ ጥራይ ናይዚ ገበነኛ እዚ ሓንቲ መዓልቲ ታናቱ መቕዘፍቲ ንድሕር መፅያ ንፅባሒቱ ህዝቢ ኤርትራ ዝዓግቶ ነገር የብሉን ወላ ቆልዓ ወላ ተምሃራይ ወላ ኩሉ ሕሙም ከይተረፈ ምናልባት ካብ ማጨሎት ከይተረፈ ማጨሎቱ ኣቋሪፁ ናብ ኣስመራ ዝኣትወሉ ናብ ከተሙ ዝኣትወሉ ገዙ ዝኣትወሉ ክመፅእ እዩ ምክንያቱ ከምኡ እዩ ኣብ ርእሲኡ ተፃዒኑ ዘሎ ጉዳይ እዩ ካብ ነዊሕ ግዜ መፅኡ ካብ ነዊሕ ግዜ ሪኢኻ ሰባት እናጨልገመ ሰባት እና ብከምኡ እዩ መፅኡ እቲ ምልኪ እዚ ክስዕር ኣይተኻለን ኣሎ ስለዚ ነዚ ክንስዕር እተኮይንና ጥራይ ሕጂ እቲ ደጋጊምና ክንብሎ ፀንሓና መንእስያት ካሒዝኩሞ ዘለኹም ናይ ዝለዓለ ኣወዳድባን ኣካይዳን ክስዕሮ ስለ ዝኽእል ተስፋው ንገብር እቲ ኣብ ውሽጢ ዘሎ እውን ነዚ ኩሉ እዚ ኣብ ደገ ዘሎ መቓልሒ ንዓለም ድሕር ኣናዊፅዋ ተስፋ ይገብር እንታይ ይበሃል ኣለዉ ንብል ይኩሉ ደስ ኪሎም ካ ኣለዉ ኩሎም ወላ ሓለዋ ናይ ፕረዚደንት ናይ እስያስ ዝነበሩ ሓለዋ ኹኑ ካልኦት ኹኑ ዝተፈላለዩ ኩሉ እኳ ውሪዶም እዩ ብምሉእ ነቲ ናቲ ሓለዋ ነቲ ናቲ ቤት ፅሕፈት ነቲ ናቱ ዝኸብብ ኩሉ ብምሉእ መበቀሎም መሪፁ ዘምፀም ሰባት እዮም ተታሒዞም ዘለዉ ከመይ ገርም ዞም ሰባት እዚኣቶም መዓት ሓለፋን መዓት ካልእን ዝነበሮም ሕጂ ኣብ ገዞም ተደርብዮም ብከምኡ ክኸዱ ኢልና ኣይነሓስብና ስለዚ ኣለዉና ብውሽጢ ኣለና ከ ኣብ ደገ እዚ ሚኢቲ ካብ ሚኢቲ ኣፀቢቕና ኣረጋጊፅና ክንነግረኩም ንደሊ እዩ ኩሉ ከ ንሰርሓ ኣለና ብደገ ካብኹም እንታ ሰሪሕና ዓወት ናብ ቀረባ ግዜ ከም ዝኸውን ጥርጥር የብለይን ተመሊሰን ክኾና ተስፋ ገብር ክቡራት ሰላም ክቡራት ኣሕዋትና ሓተን ዓበይትኩም ንኣሽትኩም ዝኸበርኩም ኣሕዋተይ ምቕ ሰላምንታይ ከብፀሓልኩም ፈቱ ክቡር ሓውና ረዲ እንኳዕ ድሓን መፃእካ እንዳበልኩ ስማዕ ደለኹ ስመር እስከ ግበሩለይ ክቡራት ኣሕዋትን ሓትን ስመር ክቡራት ኣሕዋት ስመርም ጀጋኑ ፅቡቅ እዚ ዝብየነልና ዘሎ ጉዳይ ሃገርና ሓደ ዓብይ ነገር እዩ መግለፂ እውን ዘይብሉ ክቡር ሓውና ረዲ እንኳዕ ድሓን መፃእካ ሕጂ እውን ኣነ ከመጉስ ደሊ እዚ ሕጂ እውን ናይ ደንጎኻን ክብል ደሊ እዚ ዝበየንካዮ ብዛዕባ ናይ ነዊሕ 21 ዓመት ሕጂ ማለት እዩ ግን ሕቶታት ኣለኒ ኣነ 1970 ዓመተ ምህረታት ሒዘ ስጋዕ ለይት ሎሚ ተቃላሲት ናይ ተጋድሎ ሓርነት ኤርትራ ከም ዝነበርኩ ጉዳይ
እቲ ጉዳይ ንፈልጦ ኢና መቸም ትፈልጦ ኢኻ ስኻ እውን እቲ ጉዳይ ካብ ናይ ሓለዋ ሰውራ ብዛዕባ ሓለዋ ሰውራ ነይሩ ሓለዋ ሰውራ ንዓና ጥፊኡ ንህዝቢ ኤርትራ ስጋዕ ለይቲ ሎሚ እዚ ናይ ሲናይ ጉዳይ ንሪኦ ዘለና ጥፋኣት ከም ዝነበረ ንዓኻ በሪህዩ ሓደ ከመይ ደኣ እሞ ተረድኦ ነይርካ ሽዑኡ ካልኣይ ከኣረሜናዊ ውልቀ መራሒ ምዃኑ ካብ መዓስ ፈሊጥካ ምስ ፈለጥካ ኸኒ ንህዝቢ ኤርትራ ዘይረዳእካናስ እንታይ እዩ ሒዝካ ሳልሳይ ካብ ኢሳያስ ኣረሜን ንኩሉ እዩ ኣብ ገመን እተው ጨፍጭፉ ቅተሉ ረሽኑ ዝብል ነይሩ ካብዚ ኸነ ጻዲኻ ከመይ ጌርና እውን ክንፈልጥ ንደሊ ከምኡ ከዓ ክቡራት ኣሕዋተይ ኣነ ኣብ መንደፈራ ዓብየ ተወሊደ ኣርባዕተ መሳጊድ ሓንቲ እኳ ከይኮና ኣርባዕተ መሳጊድ ጠፊአን ስጋዕ ለይቲ ሎሚ ኣቦታት ኣዴታት ክሓቱ ዝፈርሑ ደቆም ህልም ኒሎም ጠፊኦም ጋብ ገለ ኣርባዓን ገለን ዝኾኑ ሰባት ብዛዕባ እዘን መሳጊድ እዚአን ሓደ እኳ ከይኮውን ኣርባዕተ ክብገስ ከሎ እሰያሲ እንታይ እዩ ትመልኡ ክትኡ ክትነገልፀለይ ዶ ምክኣልካ ኣቦታትን ኣዴታትን ስጋዕ ለይቲ ሎሚኦም ገሊኦም ሞይቶም ገሊኦም ውን ኣለው ነብዕ ወኺ እሞ ኣለው ዶኸ ወላ ሞይቶም እዮም እዞም ካብኡ ወሲዱ ኣርባዓን ሓሙሽተን ሰባት ንኣሽቶምን ዓበይቶምን ኣርባዕተ መሳጊዶም ግዜ ጥልያን ዝተሰርሐ መሳጊድ ኣፍሪሱ ኮታ ህዝቢ ኤርትራ ኩሉ እንዲ መሳጊድ ይኹን ቤተክርስትያን ፈሪሱ ግን ክትገልፀለይ ዶ ምክኣልካ ክብል ይደሊ ክቡር ሓወይ ማይክ ፍሪ ታንኪዩ ሰላም ሰላም ክቡራት ኣሕዋትሓት ሰላም ረዳኢ ከምኡውን ኩልኹም ኣሕዋትሓት ኣድሚናት ካብ ዝያዳ ኦኬ ኣብ ሕቶይ ቅጣ ከኣቲ ናተይ ሕፅር ዝበለት ሕቶ ስማዕ ዘለኹ ኣይ ሆፕ ስማዕ ክህሉ ቮሊም ኦኬ ታንኪ ያ ሓንሳ እጅ ኦኬ ኣይ ሆፕ እጅ ፅቡቅ ክህሉ ኦኬ ረዳይ ሰላም ሰላም እኒ ኣብ ሕቶይ ብዛዕባ ሶሎሞን ሃብቶም እያ ሓላፊ ቴሌኮሙኒኬሽን ዝነበረ መእሰሪኡ ጉዳይ ትፈልጦ እተልዩ ከምኡ ውይ ንብዛዕባኡ ሕጂ ኸ ኩነታቱ ትፈልጦ ነገር እተልዩ ብዛዕባኡ ክተብርሃልና ሰውራ 61 ፅቡቅ ሕቶ እዩ እንታይ ግን እግረ መንገድና ብዙሕ ሕቶ ካሓቲት ግኒ ክብርቲ ሓብተ እዩ ምክንያቱ እንድሕርኹም ኮይኑ ምናልባት ከይደጋገም ወይ ከይደናገርቲ ሕቶታት ሓንቲ ሕቶታት ሓቲትኩም ተተመለስኩም ሓይሻ ነ ነዊሕ ሰዓታት ዘንሕ ክእል የፀገም የብለይን ሕጂ ግን ሰለስተ ኣርባዕተ ሕቶታት ይኸም ሓንስ ኩለን ሓይት ክን ብዝኾነ እንታይ እዩ እቲ ኣረሜን ምዃኑ ኢሳያስ መዓት ፈሊጥካ ዝብል ሓሳባ ዝብል ሕቶ ቀዳመይቲ ሕቶ እያ ምናልባት ኣነ ዝተሰለፍኩሉ ዓመተ ምህረት ቅድሚ ሕጂ ገሊፀ እየ ካብቲ ዝወፀኸሉ ክሳብ ኣብ ዝተፈላለየ እዋናት ዝነበርኩሉ ዝርኦ ዝነበርኩ ዝዕዘቦ ዝነበርኩ ካብቲ መፅሓፍ ፅሒፍ ኣለኹ እንታይ እዩ ሕጂ ምናልባት ኣብዝ ሓለፈ ኣኼባታት እውን ብሰፊሑ ክገልፆ ቀኒ ብዛዕባ ዝበልክዮ ማለት እዩ ምክንያቱ ናይ ቃልሲ ጉዳይ ኩሉ ግዜ እንታይ እዩ ናይ ሕልና ጉዳይ እኳ እዩ ሕልና እዩ እምበሪ ሕልናኻ እንድሕሪ ዘይገዲድ እኳ ኣብ ዝኾነ ይኹን ነገር ክተኣትዩ ትኽእልኒ ኢኻ ኣነ ካእቲ ዝተበገስኩሉ ዕላማ ወይ ዝተበገስኩሉ ቃልሲ ናይ ሕልና ጉዳይ እዩ ኣብ ከብደይ ንነዊሕ ዓመታት ዘዋህልሎ ዝነበርኩ ብቕሊ ከም ብቕልን ጌሶን ኮረንሾን ኣብ ከብደይ ኮይኑ ንዓይ ዝህውኸኒ ዝነበረ ንከብደይ ኣዘቕቢቦ ዝነበረ ሕማማት ነዊሕ ዓመታት ዝገበረ ኣብቲ መፅሓፍ ፅሒፍ ኣለኹ ዝረኣየኒ ዝነበረበ ብግዜኡ ነይሩ ግን ኣነ ምስ ነብሰይ ዝኣተኸቦ መብፅዓ እንታይ ነይሩ ኣብ ግዜ ቃልሲ ካብታ ካብ ገዛይ ንናፅነት ወይ ንመስዋእት ኢለ ዝተበገስኩላ ዕላማ ሓንቲ ስጉምቲ እውን ካብኡ ተፈንቲተ ክኸይዳ ኣይደልኹን ከምኡ ስለ ዝኾነ ዕላማይ ወይ ንመስዋእቲ ወይ ናፅነት ስለ ዝኾነ ዝኾነ ይኹን ጉድለታት ሃሉ ካልእ ሃሉ ኣነ ብዓቕመይ ክእርሞ እውን ኣይክእልኒ ምክንያቱ ናይ ምእራም ዝበሃል ጉዳይ ኣይነበረ ንድሕር ተዛሪብካ ክትእርም ንድሕር ፈቲንካ ሓላ ሰብሎ ኣቲኻ ክትርሸኒ ኢኻ ከምኡ ኸ ስለ ዝነበረ ቅድሚና ዝነበሩ እውን ናይ 73 ምንቅስቓስ እሳቶም ካ ጥይት እኳ ኣይተኮሱን ናይ 73 ምንቅስቓስ በዓል ሙሴ በዓል ኣፈወርቂ በዓል ታረቂ ዝነበሩ እኳ እዚኦም ኩሎም ምላዓላት እኳ ኣይገበሩን ንመሪሕነት ክግምጡል ኢሎም ኳ ይሓሰቡን ወይ ንእስያስ ክቃወሙ ኢሎም ኳ ይሓሰቡን ተዝደልዩ መቐተልዎ ሽዑብ ዝኾነ ይኹን ጉዳይ እዞም ሰባ እዚኣቶም ብሰላማዊ መንገዲ መስመር ይስሓት ስለ ዘሎ መስመርና ይተዓረ መንገዲኻ ከዓ ኣፅፍፍ ኢሎም ንእስያስ ኣብ ዝሓተትሉ ግዜ ተኣሲሮም እዚኦም ከዓ ኣብ መቑሓትዮም ብገሮም ክንደይ ምሁራት ጠፊኦም ማለት እዩ ከምዚ እንዳርኢኻ እንዳሰምዓካ ደድሕሪኦም ኣትካ ክጠፋእ ኣለካ ማለት እዩ ስራተይ ምርጫ ዝነበረ ግን ኩሉ ዝርዮ ዘበልኩ ዝሰምዖ ዘበልኩ እንዳመዝገብኩ ኣብ ሓንጎለይ እንዳሓስኩ ኣብ ወረቐተይ እንዳሓስኩ
መዓልቲ ክህልዎ ክእል ብዝብል መፅ መዓልቲ ከዓ ተረኪቦ እቲ ኣብ ከብደይ ነዊሕ ዓመታት ዘቕቢቡ ዝነበረ ጀሪካን ከዓ ኣብዚ ምስ መፀኽቦ ኣንፊስየ ሞ ፈኺስኒ እዚ ክብለክ ዝኽእል ኣረሜን ምዃኑ ርኢ ኣለኹ። ምሳይ ኮያም ነሮም ዘመናይ 73 ምንቅስቓስ ዝበሃሉ ብዝተፈላለየ እዋን ከምቲ ብኣኼባታት ገልፆ ዝቐኒኹ ኣብ ዝተፈላለየ ግዜ ዘጓንፍኑ ሰባት እኳ ነይሮም እዮም። ሃገራውያን ከለዉ ክቃለሱ እሞካ ሰንኪሎም ኣብ ኩናት ካኣቶ ብጅግንነት እናሪኢኹም ከሎስ እዚኣቶም መንካዕ እዮም፣ እዚኣቶም ኣትሓርሓርቲ እዮም፣ እዚኣቶም ክቕተልሎም፣ እዚኣቶም ክርሸኑ ኣለዎ ኢሎም ሰባት ዝዛርቡ ነይሮም። ብሕልናይ ግን ኣይቅበለን ነይረ ኣነ ካብ ከምዚ ደኣ መሰለ ጉዳይ ከ ኩሉ ኣብ ከምኡ ኣትዩ ደም ተፀይቑ ስለዝስኻ ኸ ነፃ ዲኻ ዝበልክኒ ሰውራ ዝተንሓደን ገማጢልክ ብኩሉ ነገር ክትሓትለይ ትኽእል ኢ ኣፀቢእክ ገማጢለይ እዛ ዓለም ዚ ገፋሕ ኣይኮነትን ፀባብ እያ። ንሕና ኤርትራውያን ከዓ ንብዙሕ ከም ህዝቢ ቻይና ወይ ከም ህዝቢ ኢትዮጵያ ኣይኮናን ካብ 4 ክሳብ 5 ሚልዮን ንኸውን ኣብ ደንበ ተቃውሞ ወይ ኣብዚ ብረታዊ ቃልሲ ዝነበርና ከ ምናልባት ኩላህና ንሓትሕድና ንፋለጥ ኢና። ኣብቲ ዘሎ ክዮ ከተማ ረዲ መሓሪ ዝተባሃለ ተጋዳላይ ኣብ 74 መወዳእታ ዝተሰለፈ ኣብቲ ዝነበሩ ኣሃዱታት ገበን ገይሩ ዶ ይገበረን እንታይ ትፈልጥዎ ነገር ኣሎ ኣሲሩ ዶ ሰባት ፈልጥ ወይ ሰባት ቅጥቂጡ ዶ ፈልጥ ወይ ዝኾነ ይኹን ነገር ክንዲ ቅንጣብ ትኸውን ገበን ንድሕሪ ርኪብኪ ክሰስኒ። ኣነ ግን ክብለክ ዝደሊ ክብርቲ ሓብተይ ኣነ ዝኾነ ይኹን ኣሽንኳይዶ ኢደይ ኣፃብዕተይ ፅፍረይ እውን ብገበን ተሓቲተ ወይ ብገበን ተፀይቀ ዘይፈልጥ ኣዝየ ንፁህ እየ ተበልኩ ጃር ኣይኮነን። ካልእ ዝበልክዮ እዚ ናይ መሳጊድ ዝበልክዮ ምናልባት ዝፈልጦ ነገር የብለይ ናይ ምሶሪ ከምኡ ብዙሕ ኣለዎ ናይ ዕንወት ናይ ሃይማኖት ኣብ ግዜና ፅነት ጥራይ ዘይኮነ ካብ ቅድሚና ፅነት ዝነበረ ኣካይዳ ከምዚ ናይ ኮሚኒስት ዝመስል ኣንጻር ናይ ሃይማኖት ዝመስል ጓስጓስ ከሰጋግሮ ዝኽእል እስያ ዝጥቀመሉ ዝነበረ ጉዳይ እዩ። ብዙሕ ናይ ሃይማኖት ትካላት ከም ዘዕነወ ኣቐዲምና እውን ክንገልፆ ፀኒሕና ብወገን ምስልምና ኹን ብወገን ክርስትና ኣጥፊእዎ ዘሎ ክብሪ ናይ ሃይማኖት ቀሊል ኣይኮነን። መሳጊድ እውን ካብኡ ዝፍላእ ኣይኮነን ካብቲ ወፍሪ ናይ ሃይማኖታዊ ክብርታት ምጥፋእ እዩ። ከምኡ ይክብሎ ዝኽእል ከምቲ ዝበልክዮ ብዛ ናይ ካብ ገበን ናፃ ዲኻ ትብል ጉዳይ ግን ነፃ እንተዘይከውን ኣነ ኣብዚ መድረክ ናይ ቃልሲ ኣይማተኹን። ብዙሓት ሰባት እኳ ኣለዉ ንፈልጦም ኣለና እኳ ኣብ ኤሮጳ ኣለዉ፣ ኣብ ጀርመን ኣለዉ፣ ዓዲ እንግሊዝ ኣለዉ፣ ኣብ ዝተፈላለየ ናይ ሓለዋ ሰውራ ዝነበሩ ወላ እኳ እቲ ገበን ዝሕተተሉ ኢሳያስ ዝኾነ ፈሪሖም ሰባት ዝቕጥቅጡ ዝነበሩ ሰባት ዝቐትሉ ዝነበሩ እኳ ኣለዉ እኳኒ ቀተሉ ተባሂሎም ዝርሽኑ እኳ ኣለዉ። ኣብ ኤሮጳ ፋሒሎም ኣለዉ ኣነ ዝረኽብኩም ብኣካል እኳ ኣለዉ ሰባት ንሳቶም ተሓቢኦም ኣለዉ። ምክንያቱ ገበን ስለ ዝፈፀሙ ኣብ ቅድሚ ህዝቢ መፅኦም ዳግማይ ክቃለሱ ፀጉሞም። ኣነ ግን ናፃ ስለ ዝኾንኩ ጥራይ እየ ናብ ህዝቢ ወፂእ ክብለኪ ይደሊ ክብርቲ ሃብተይ በዚኣ ተመሊሳት ልክ ክትከውን ተስፋ ገብር። መምህር ዝበልካ ናይ ሰሎሞን ሃብቶም ሰሎሞን ሃብቶም ኣፀቢቀ ዝፈልጦ ስድራ ቤቱ ዋላ በዓልቲ ቤቱ ጓል ሰመረ ኣፀቢቀ ዝፈልጦም ሰሎሞን ሃብቶም እቲ ንሕና ንሰምዖ ዝነበርና መእሰሪኡ ኣብ ካልኣይ መደበር ፖሊስ እዩ ተኣሲሩ ዘሎ። ኣነ ኣብኡ ኣብ ኣስመራ ዝነበር ኩሉ ግዜ እቲ ናቱ ኩነታት እንተነውሐ እንተነውሐ ኣብ 3 ወርሒ ኣብ 4 ወርሒ ኩነታቱ እሰምዕ ነይረ። ምክንያቱ ካብቶም ኩሎም ኣብኡ ተኣሲሮም ዘለዉ እቲ ቀረባ ናይ ቀረባ ዓርከይ ወይ ናይ ቀረባ መጓዓዝተይ ናይ ቀረባ መጋድልተይ ዝነበረ ሰሎሞን ሃብቶም እዩ። ምስ ሰሎሞን ሃብቶም ኣፀቢቕና ኢና ንፋለጥ ኣፀቢቕና ካብ መዓስ ምስለካ ካብ 77 ወርሒ 3 ኣትሒዝና ንፋለጥ ምስ ሰሎሙን። ስለዚ ሰሎሙን እቲ ተኣሲሩ ዝነበረ ግን ከምቲ ንሕና ንሰምዖ ዝነበርና ኣብቲ ቴሌኮሙኒኬሽን ኣብ ዝነበረሉ ግዜ ብብልሽውና ብገንዘብ ምጥፍፋእ ተባሂሉ እዩ ብኸምኡ እቲ ዝመፀና ወረ። ንሰበይቱ ግን ኣነ ሓታ ነይረ ንጓል ሰመረ ኣብ ዝተፈላለየ ኣጋጣሚ ንረኸብ ነርና እንታይ ኣሎ ድሃይ ናይ ሰሎሙን ንብላ ድሃዩ ትፈልጥ ያሳ እውን ድሃዩ ኣብቲ ቦታ ከም ዘሎ ምናልባት ኣብ ቤት ማእሰርቲ ዝኣተወ ሰብ ናይ ኢሳያስ ቤት ማእሰርቲ ይኮነን ሲ ዋላ ኣብ ናይ ኤሮጳን ኣሜሪካን ቤት ማእሰርቲ ኣቲኻ ንድሕሎምካ እውን ዓብ ስነ ኣእምራዊ ጭንቀት ስለ ዘሎ ቀሊል ኣይኮነን ስምብራቱ። ብዝኾነ ግን ክሳብ ኣነ ዝነበሩ ኩሉ ግዜ 2007 መወዳእታ ሰሎሞን ብሂወቱ ከም ዝነበረ ፈልጥ እየ። ሰበይቱ ጓል ሰመረ እውን ንግዲ ገለ እናገበረት ደቃ ተካይድ ከም ዝነበረ ትፈልጥ። ካብዚኣ ንላዕሊ ብዛዕባ ሰሎሞን ሃብቶም ዝፈልጦ የብለይን ክፀንሕ ከምቶም ካልኦት ምስ በዓል ቤተወደድ ኹን ካልኦት ዘሎ ብምልኦም ብሓንሳብ ኮይና ከዓኒ ኣብቲ ልዕሊ መቃብር ናይ እስያስ ኮይና ዓብዳስ ጌርና በዓል ከነብዕል ከዓ ተስፋ ገብር። ስለዚ እዚ ኤለን ምስለ ነተን ሕቶታት ተመሊስን ክኾና ተስፋ ገብር። ማይክሮፎን ፍሪ እስማዕ እንተልየ ምልክት ሃቡኒ ኣሕዋት ንሓትን መርሓባ ክቡር ጋሻና እንቋዕ ድሓን መጻእካ
ብሓፂሩ ብታሕቶይ ከኣቱ ኣነ ብሽወደን እየ ዝቕመጥ ብቐዳማዊ እውን ተራኺበ ነይረ ምሳኻ ሕቶይ ዋሓቲተ ነይረ ሕጂ ንስኣ ተመሳሳሊ ሕቶያ ዘላህኒ ግን እታ ቓል ዝኣተ ኳልና ህዝቢ ሽወደን ብምልኡ ይፅበይ ዘሎ ብዙሕ ፅምኣት ኣለዎ ናትካ ብሓፂሩ ክሓትት ድሕሊኹ ኣነ ኣብ መፅሓፍ ገለ ካብታ መፅሓፍ ዘንበብክዎ ጉዳይ ኣብኡ እዩ ደስ ደምም ዝርእኽዎ እዩ ኣብ ሓደ ኣኼባ ስውእ ዑስማን ሳልሕ ሳቤ ናውድ ካልኦትን እሳያስን ዝነበሩ ኣኼባ ተገይሩ ነይሩ ሕጂ ኣስሙ ናይቲ ሓደ ሰብ ክገልፅ ኣይደልን ንዑስማን ሳልሕ ሳበን ንናውድን ንወፃኢ ክኸዱ ንፖር ሱዳን ከፋንዎም ከይዱ ሕጂ ኣብ ፖር ሱዳን ምስ በፅሑ ንሱ ንሜዳ ክምለስ ስለ ዝኾነ ብሓፂሩ እዚ ሰብ እዚ ምሳና መፅኡ ነቲ ታሽሙ ዝመርሕ ዘሎ ተላኣይኹ ዝመፀ ሰብ ስለ ዝኾነ ብወፃእተኛታት ተጠንቀቕሉ ኢሉ ኢሎም መምርሒ ሂቦሞ ንሳቶም ንወፃኢ ከይዶም ንሱ ድማ ንሜዳ ተመሊሱ ክሳብ ሕጂ እውን ኣብቲ ስልጣን ዝሰርሕ ኣሎ እቲ ኣካል እቲ ስለዚ እንታይ እዩ እቲ ኩነታት ቀጥታ ምስ ተመልሰ ከምቲ ግቡእ ዝሓበርዎ ምስ ብፆቱ ብስውር ክንዲ ዝቃለስ ንሓደ ካብቶም ዝቃለሱ ዘለዉ ነቲ ኩነታት ሓቢርዎ እቲ ተሓበረ ሰብ ድማ ቀጥታ ንእሳያስ ሓቢርዎ ስለዚ እቲ ጉድለታት ኣብ ውሽጢ እሳያስ ጥራሕ ዘይኮነስ ክሳብ ሕጊቶም ዘለዉ ሰባት እውን ነቲ ናይ እሳያስ ዘተግብሩ ሰባት ኣለዉ ግን ስለምንታይ ማይክ ፍሪ ይቐኒ የለይ ኦኬ ቅድም ሓሊፋትን ኔራ መስለኒ ሕጂ ክዛረብ መጀመርያ ኣለና ይቐኒ የለይ ናተይ ሕቶ ክልቶ እየን እታ ናይ መጀመርያ ሕቶይ ኣብ ካልእ ዓለም ብዙሕ ግዜ ልሙድ ኣይኮነን ጀነራል ኮሎኔል ዓዱ ገዲፉ ወፂኡ ኣብ ካልእ ዓዲ ኣሳይሎም ገለመለ ክሓትት ኣብ ዓድና ግን ልሙድ እዩ እንታይ ኮይኑ እዮም እዞም ጀነራላት ኮሎኔላት ወይ ስጋብ ዝድስክሉ ዝፀንሑ ወይ ስጋብ ዝእሰሩ ዝፀንሑ ንምንታይ ወይ ቅንፀላ ዘይገብሩ ወይ ከዓ ዕልዋ ንምግባር ሲ ቁሩብ ፍኒሕኒሕ ዘይብሉ ሲ እንታይ ኮይኖም እዮም እዚ ናይ መጀመርያ ሕቶ እዩ ካልኣይ ከዓ እስፔሻሊ እዞም ተጋደልቲ ነበር ኣብዚ ኣብ ኤውሮፓን ኣብ ኣሜሪካን ዘለዉ ምስ ወፁ ኣብዚ ንምንታይ እዮም ዝኾነ ወይ ፓርቲ ገለመለ መስሪቶም ሲ ክቃለሱ ወይ ድማ እቲ ዝነበረ ናይ ቃል ስምዒት ነቲ መንእሰይ ወለዶ ከመሕላልፉ ዘይፍትኑ ንምሳሌ ሕጂ እቶም ተጋደልቲ ነበር ኣብዚ ሓደ ፓርቲ ተትገብሩ መፀዋዕታ ተትገብሩ ነቲ ኣብ ዓልዲ ዘሎ ስፔሻሊ ሕጂ ኣብ ስልጣን ዘለዉ ተጋደልቲ እዮም ብቀሊሉ ክሰምዕዎም ይኽእሉ እዮም ሓደ ካልኣይ ከዓ ከምቲ ኣነ ድመስለኒ ከምቲ ኣነ ዘለኒ መረዳእታ እዞም ኣብ ዓልዲ ዘለዉ ሰበ ስልጣናት እዞም ጀነራላት ኮሎኔላት መብዛሕትኦም ዓበይቲ ሰባት እዮም እንደ ዓበካ ክትመፅእ ከለካ ኸዓ ክትነብር ኢኻ ትደሊ ክትመሙት ኣይትደልን ኢኻ ገንዘብ ኣለዎም እዞም ሰባት እዚኦም ናይ ዋሕስትና ደልዮም ንክነብሩ እዚ ዋሕስትና እዚ ምስ ኢሳያስ ከሎ ጥራሕ እዩ እቲ ናይ ምንባር ዋሕስትና ዘለዎም ድመስሎም ግን ኣብዚ ናይዞም ተጋደልቲ ሓደ ፓርቲ መስሪቱ መፀዋዕታ ተትገብረሎም ዋሕስትና ናይ ምንባር ዝረኽቡ ከም ዝኽእሉ ስለ ዝፈልጡ ብቐሊሉ ናብ ቃልሲ ከኣቱ ዝኽእሉ ኣይመስለካን ድዩ እና ንምንታይ ኣብዚ ዘሎ ተጋዳላይ ሲ ከምዚ ሓደ ፓርቲ ክገብርሲ ዘይፍትን ይቐኒየለይ ማይክ ፍሪ ሃሎ ኦኬ ስማዕ እንተልየ ስመር በሎ ስካሓንሰብ ኦኬ እምባር ሕጅብታትን ኣብዘን ዝበልካየን ታንክ ዩ ዖና ዝበልካየን እዛ ዝበልካየ ሕቶ ኣብቲ መፅሓፍ ኣሎ ልክዕ እዩ ምክንያቱ ስታይ ክደግማ ዝኽእል ሕጂ እውን ነቲ ናይ ኤርትራውያን ሽግር እንታይ እዩ ሓሶት ንሓትሒትካም እውን ይጃል ንእስያስ ዕድመ ስልጣን ሂቦ እስያስ ከዓ ውልቀ መላኽኒ ክኸውን ብቐሊል መንገዲ መፅዩ እንታይ ኣፅኒዑ እስያስ ምስ መፀ ኩሉ ከምቲ ዓንተ ዝበልናዮ ተማሂሩ እዩ ሰልጢኑ ድሕሪ ባይታ ናይ ኤርትራውያን እንታይ መስል ኤርትራውያን እንታይ ፈትዉ እንታይ ፀልኡ እቲ ጠባይ እቲ ማሕበራዊ ምትእስሳር እቲ ስነ ኣእምራዊ ኩነታት ናይ ኤርትራውያን ኣፀቢቑ ኣፅኒዕዎ ሸምዲድዎ ዝወፀ ስለ ዝኾነ እዚ ሓደ ካብቲ ኤርትራውያን እንታይ ደልዩ ከምዚ ዓንተ እዩ ዝበልናዮ ሽመት ስልጣን ዝበሃል ካልኣይ ነገር ከዓ
ሓደ ነቲ ሓደ እናተሓሳሰቦ ስለ ዝኸይድ እዚ ከዓ ዕድመ ስልጣኑ ክናውሓለኹ ኢሉ ካብ ቅድማ ኣትሒዙ ክጥቀመሉ ዝፀንሐ ጉዳይ እዚ ናይ ሰባት ናሓትሕዶም እናባእስካ ካብቲ ሓደ ሓበሬታ ትረክብ ነቲ ሓደ እዚ ከምዚ ዝብለካ ዘሎ ከይትቀርቦ እዚኣ ከምዚ እንተተሓስብ ዘላ እናተባሃለ ዝመፀ ጉዳይ እዩ። ሕጂ እዚ ከዓ ዝበልካዮ ሰብ ኣብቲ መፅሓፍ ስለ ዘሎ ኣነውን ሽሙ ጠቕሶ ይደልን እቲ ጉዳይ ግን ከምኡ እዩ እፈልጦ እኳ ነሮም እዮም በዓል ዑስማን ሳልሒ ሳቦ ኹኑ በዓል ወዲናውድ ኢሳያስ ልኡኽ ናይ ባዕዳውያን ምዃኑ ሰላይ ምዃኑ እኳ ፈልጥዎ ነይሮም እዮም። እዚኣቶም ግን ብዝተፈላለዩ ኣጋጣሚታት ንሱ እናተዓወተ ንሳቶም ከዓ እናተሳዕሩ ስለ ዝኸዱ ጥራይ እዩ ንሱ በትሪ ስልጣን ሒዙ እምበሪ ይፈልጥዎ ነይሮም እዮም። ምክንያቱ እቲ ውድብ ብፍላይ ቀዳማይ ወገን ብፃዕሪ ናይ ዑስማን ሳልሒ ሳቦ ይቆይሙ ከምቲ ኩሉ ግዜ ንብሎ ብደንከልያ ወፂኡ ካብ ደንከልያ እውን ዕጥቂ ዓጢቁ ዝወፀ ሓይሊ እዩ 76 ዝኾኑ ተጋደልቲ ዝነበርዎ ማለት እዩ። ኣብ ኣኼባ ናይ በይሩት ዝነበረሉ ግዜ ግን ኢሳያስ ብዙሕ ውዲታት ተጠቂሙ ነቲ ቀዳማይ ወገን ዝበሃል ሓይሊ ተጠቂሙ ኣብ ቅፅፅሩ ኣትይዎ ነቲ ሓይሊ ነቲ ዝበዝሐ ዝዋሓዱ ከለዉ እዚኦም 16 ሰባት 20 ሰባት እናኾኑ ከለዉ ነቶም 78 ዝኾኑ ተጠቂሙ ኣብ ረብሕኡ ኣውዒልዎ ናይ ሳበ ዝነበረ ናይ በይሩት ኣኼባ ከዓ ዕውት ኮይኑ ወፅኡ ሽዑ እውን ኢሳያስ። ስለዚ ከምዚ ዝኣመሰለ ጉዳይ ግን እቶም ገዳይም ዝነበሩ በዓል ዑስማን ሳልሒ ሳቦ ጥርጥሩ ነይሮም እዮም። ከምታ ዝበልክያ ከዓ ንፖር ሱዳን ከፋንዎ ምስከደ እዚ ሰብ ኣብኡ ንሱ ኣቕሪቡ ይኸም ኢልዎ እዚ ኢሳያስ ልኡኽ ናይ ባዕዳውያን እዩ ሰላይ ስለ ዝኾነ ተጠንቀቕሉ ኢሉ ከም ሓደ ዓብዪ ገዲም ተጋዳላይ ወይ ካድር ኢሉ ነጊርዎ ኢሳያስ ካ መፅኡ ነጊርዎ ከምዚኣ ከምዚኣ የኢሉ እኳ ኢልዎ። ስለዚ እቲ ጉዳይ እውን ክሳብ ዝለዓለ ደረጃ ብዓይኒ ፅልኢ ኣብ ስኑ ንነዊሕ ዓመታት ኢሳያስ ነቲ ከምኡ ዝኣመሰለ ሒዝዎ ኸይዱ ሒዝዎ መፅኡ ኣብ መወዳእታ ድሕር ናፅነት እዩ ተዓሪቑ እውን ኢሳያስ ምስቲ ሰብ ማለት እዩ ድሕር ናፅነት ድሕሪ ክንደይ ዓመታት ማለት እዩ። ስለዚ ከምኡ ነይሩ እቲ ናይ ናህና ፀገም ኣብቲ ዝነበረ ምውንጃላት ንሓድሕትካ ዋላ ኣብቲ ምእሳር ናይ መንካዕ ዝነበረ ወላ ከምኡ ምስቲ ሓለወ ሰውራ ምቋሙ ዝነበረ በብሓደ ነቶም ሰባት እናተወ ነቶም ሓደ ጉጅለ ይሕዝ ነቶም ሓደ ይወቱ ዝሓርካ ካልኦት ሓደ ሰባት ኣምፅኡካ ነዚኦም ከምኡ እናገበረ ከም ዝፀኒሑ ክሳብ ጉጅለ 15 ኣብ ዒራዒሮ ዝእሰሩ እዚ እቲ ኣካይዳ። ካልእ ደሃይ ክትብሎ ፀናሕካ እታ ስለምንታይ ዓንተ ወይ እውን ተጠቂሳ ስለ ዝነበረት እያ ምክንያቱ ብዓብዪ እኳ ቶም ጉጅለ 15 ክእሰሩ ምዃኖም እናፈለጡ ከለዉ ብፍላይ በዓል ሸሪፎ ኸማን ካእስሮም ምስ መፁ ስ ደንጊኹምና ያኸ መዓስ ከም ትመፁ ንፅበየኩም ቀኒና ዝበሎ ድርዕ እውን ክኸይድ ከሎ ብካይሮ እንታይ ከም ዝበለ በረኺ እውን ኩሎም ዋላ ጴጥሮስ እውን ምስቲ ሽዑ ዝነበረ ኩነታት እንታይ እንታይ ይብሉ ከም ዝነበሩ ሲ ኣቐዲምና መሊስናያ ፀኒሕና ኢና ሕጂ ዋላ እዞም ጠቕስካዮም ታሕተወት ኮረኔል ሌተናል ኮረኔል ሜጀራት ገለ መለ ፀበናጅ ሒዞም ከለዉ ሲ ስለምንታይ እዮም ትም ኢሎም እዚኦም ክሳብ ማእሰርቲ ወይ ክሳብ ቅንፀላ ወይ ክሳብ ምድስካል ዝበፅሑ ትበሃል ሕቶ ምስቲ ዓንተ ወይ ዝመለስናዮ ምስ እዩ ዝኸይድ ምክንያቱ ካብ ነዊሕ ዓመታት ክሰርሐሉ ዝፀንሐ ናይ ውፁእ ዝኾነ ውልቀ ምልኪ ካልእ እውን ኣብ ግምት ኣቲኻ ትሪኦ ምስቲ ናይ ህዝቢ ኩነታት ምስቲ ረብሓታት ጉዳይ ምስቲ ኣይንእሰርኒና እኳ እዩ ዝብል ሰብ ኩሉ ግዜ ኣሳራይ ክኸውን እዩ ሰብ ዝደሊ ድሓር ግን እታ ገመድ ናብኡ ትመፆ። ሕጂ እዚኢታት ኣሎ ምናልባት ካልእ ግዜ ገለ ክንዘርበሉ ንኽእል ሓደሓደ ጉዳይ እንተሎ ምስ መዓልቱ ዝበርህ ገለገለ ጉዳያት ክህል ክእል ኸውን ግን ብዝኾነ ሕጂ እቲ ክንብሎ ንኽእል እንታይ እዩ ምስቲ ናይ ጉጅል 15 ክንብሎ ፀናሕና ምስኡ እዩ ዝኸይድ እዚ ስለምንታያት ብዙሕ እዩ ስለምንታይ ዋላ ሕጂ ኸ ዋላ ሕጂ ኣብዚ ግዜ እዚ እዚ ሃገር እዚኣ ከምቲ ዓንተ ወይ ዝበልና ባኒ የለ ላምባ የለ ጋዚ የለ ፋሓሚ የለ ዕንጨይቲ የለ እዚ ኩሉ እዚ ከምዚ እናኾነ ከሎ ሲ ኣይርእዩ እንድዮም ቶም ሰባት ኣብኡ ዘለዉ መብራህቲ ዘይብሎም ኣብ ገዛ ክሓድሩ ከለዉ ቶም ኮረኒላት። ስለዚ እቲ ስለምንታያት ብዙሕ እዩ ግን ንሕና ዝከኣለና ንሕና ንስራሕ ንሕና ሞ ንስራሕ ድሓር ስለምንታያት ክምለስ ከም ዝኽእል ተስፋ ገብር። ስለዚ እቶም ትም ዝብሉ እቶም ከምኡ ዝኣመሰለ ጉዳይ ዝበልካዮ እውን ልክዕ እዩ ምስ ወፁ ሰባት እውን ብዙሓት ኣለዉ ድምፆም ዘይስማዕ ኣብ ኣሜሪካ ኣለዉ ኣብ ኤሮጳ ኣለዉ ብሓቂ ማለት ሲ በቲ ስርዓት ተበዲሎም ተኾስቲሮም ዝወፁ በቲ ስርዓት ከም መኾስተሪ ተፋንዮም ዝወፁ እውን ብዙሓት ኣለዉ ብዝኾነ ግን ሰልፊ መስሪቶም ኣለና ኣብዚ ኣጆኹም ንስኻትኩም ውሕስነት ክንወክብ ኢና ዘይብሉ ዝበልካዮ ምናልባት ከምኡ ዝሕሰብ ነገር እውን ህሉ ኸውን ብዝተፈላለየ ከምዚ ትብሎ ዘለካ እቲ ሓሳባት ኣብ ልቢ ናይ ገለገለ ዘሎ ጉዳይ እውን ይኸውን ኣብ ዝተፈላለየ እዋን ዝበልካዮ እቲ ሓደ መፍትሒ እዩ ካብቲ ክንብሎ ዝፀናሕና እንታይ ሕጂ
ናብኡ ገፂ እዩ ዝኸይደ እቲ መስርሕ ማለት እዩ። ምክንያቱ እቲ ዓንተወይ ዝብሎ ዝነበርኩ ምስ ውሽጢ ዘተኣሳስረና ሰንሰለት ክንፈጥር ኣለና ንሳ እዚኣ ፅቡቅ ትሕቶ ዘቕርብካያ እቲ መፍትሕ ዝበልናዮ እውን ኣብ ኢድና የለን መፍትሕ። ስለዚ ዋይ ሃቭ ቱ ሃቭ ኣዋርኪ ናብ ገዛና ክንኣቱ ንብል ዘለና እውን ንሱ እዩ። ምክንያቱ ብዙሓት ቅድሚ ሕጂ ዝነበሩ ከምዚ ዝተፈላለየ ምንቅስቃሳት ሰልፍታት ውድባት ዝመስረቱ ከም ዝነበሩ ገሊኦም ብዝተፈላለየ መንገዲ እስያስ ዝለኣኾም ሰለይቲ ኮይኖም ነቲ ምንቅስቃስ ከውድቑ ዝፈተኑ ኣብ ታሪክ ፅዋሕ ንጎ ዝሕተቱ ኣለዉ። ገለገለ ከዓ ድሕሰብ እውን ኣሎ ብዝኾነ ግን እንታይ ክብል ዝኽእል እዛ ድሃይ ዝበልካያ ፅብቕቲ ሕቶ ያ ብሓቂ ናብ ገፁ ከዓ እቲ ኩላና ንሓስቦ ዘለና መንገዲ ዝበልካያ ከዓ እሱ ቲ ኣብ ኣብ ውሽጢ ዘሎ ውሕስነት ክረክብ ወላ እቲ ኣብ ውሽጢ ዘሎ እውን ኣለና ክብል ምሳና ብሓደ ኮይንና መታን ክንሰርሕ ንሕና እውን ከምኡ ዓይነት እቲ ዝበልካዮ ሕቶ ንፅዕረሉ ንሰርሓሉን ስለ ዘለና ፅቡቅ ሕቶ እዩ። ዓብ ተስፋ ከዓ ዝህብ ስለ ዝኾነ ኣይክንገድፈና ክሳዕ መወዳእታ ው ንሕና እውን ክንሰርሐሉ ኢና። ስለዚ በዚ መልስ እየን ክኸውን ተስፋ ገብር ኣብ ካልዕ እንተክሰግር ማይክ ፍሪ ኦኬ ስማዕ ክህሉ ተስፋ ገብር 77 ቴክ 77 ናቱ ሕቶ ክሓትት ማይክሮፎን ኣብየተ ስለ ዘላ ኣብ ሪጋ ቀዳማይ ኣሎ 77 ካብ ሪጋ ውረድ ምክንያቱ ናትካ ክሓትት ስለ ዝኾንኩ ኣብ ሪጋ ካ ክትወረድ ኢኻ ማለት ይቀኒየለይ እታ ናቱ ሕቶ ፅሒፍዋ ዘሎ ከም ዘሎታ ከም ብባየ ክቡር ጋሻ ናተይ ሕቶ ኣብ ዝሓለፈ ግዜ ሞት እስያስ ኣፈወርቂ ሞት እስያስ ኣፈወርቂ ንኩላትና ድሌት ኩላትና እዩ እንተኾነ ብቀዳማይ እስያስ ኣፈወርቂ ሞይቱ ኢልካና ካበይ ዝነቐለ ነይሩ እንታይ ጭብጢ ሒዝካ ከምኡ ኢልካና ነዚ ቃልስና ኸ ይትንክፎ ዶ ኮይኑ ይስማዓካ ካብ ከምዚ ናይ ባዶ ሰለስተ ህዝብና ከመይ ገይሩ ክጥንቀቕ ኣለዎ ትብል የቐኒርለይ ሰመረ 77 ማይክ ናብ ፓወር ቱ ፒፕል ስማዕ እንተለ ስመር በሉኒ ስማዕ ኣለኹ ዶ ኦኬ ይቐኒርለይ ብመጀመርያ ኣለና ካብ ልቢ ከመስግነ ካፈቱ ንዓይ ብውልቀይ ከም ዓብዪ ናይ ስነ ልቦና ስነ ባህልን ስነ ፖለቲካን መምህር መጠን ኣብ ልቢ ከመስግነ ካፈቱ ብምወጣል ናብ ሕቶይ ክመፅእ ከም ዓይቢ መምህር መጠን ሲ ኣብዚ ኣዳራሽ ወልከ ኣብዚ ሩም እዚ መፅኢኻ እንተው ሓደ ክልተ ሰሙን ሓንሳብ ኣብቲ ናፃ ግዜ ዘለካ ከምዚ ዓይነት ትምህርቲ እንተተቐፅለልናስ ደስ ምበለኒ ማይክ ፍሪ ድሕር እዚኣ ምናልባት ኣድሚናት ትሕቶ ድሓን ሓፀርቲ ሓፀርቲ ክኸውን ስለ ዘሎ ሰለስተ ተገበርናዮ እውን ፅቡቅ እዩ ንግዜና መታን ክንሰርሓሉ ፅቡቅ እዩ ዘሎ እቲ ሕቶታት ሓፀርቲ ሓፀርቲ ንድሕር ኮይኑ ሰለስተ ጌርና ክንምልሶ ንክእል ምስለኒ ኣብ ናይ 77 ዝሰመረ ካኣቱ እቲ ናይ ሞት ኢሳያስ ኣብ ኩሉ እዩ ኣብ ኩሉ ተወር እዩ ምናልባት ባዶ ሰለስተ ዘትኸውን እዚኣ ዋላስ ሓቂ ዘትኸውን ኣፃሪኻ ኣብ ውሻጠ ኣቲኻ ክትፈልጦ ኣፀጋሚ እዩ። ውሻጠ ዝሓዝዎ ኣብ ከምዚ ዝኣመሰለ ከዓ ኣዝዮም ውሑዳት ሰባት ስለ ዝኾኑ እቲ ፀገም ፀኒዑ ሕጂ ግን እንታይ እዩ እዚ ስርዓት እዚ ብናይ ሓሶት ፋብሪኬት ዝኾነ ፕሮፓጋንዳ ከም ዝነብር ንገዛርስና እውን ትማሊ ዝተምሃርናሉ ጉዳይ እዩ። በቲ ሓደ ከዓ እንታይ ካ ከተባህለል ትኽእል መስለካ ከምቲ ዓንተ ወይ እውን ዝበልክዎ ምናልባት ኣብቲ መእተው ስለ ዘይነበርካ እምበር መይቱ ኢልካ ከትዛረብ ከሎካ ንሓደ በፅሒ ንሓደ ጥዑይ ሰብ ዝነበረ ምናልባት ከሸግረካ ክእል እዩ እዛ ሞጥዑኒ ነይሩ ትማሊ ህጎይ ንደሪ እዮ ክትብል ትኽእል። እስያስ ግን ስንኩል ናይ ጥዕና ካብ ዝኸውን ዓመታት እዩ ገይሩ ምክንያቱ ካብ ድሙ ጀሚርካ ናይ ሳሕል ናይ ዓንበርቦብ ዝነበረ ስኽራን ክሳብ ብድሕርና ፅነት ዝመፀ እንደገና ክሳብ ኣርቅታት ብጠራሙስ ዝስተ እቲ ከምኡ ዝኣመሰለ ስንክልና ናይ ጥዕና ብዙሕ ዓመታት እዩ ገይሩ። ከምዝሓለፈ ከዓ ብዙሕ እዋናት ካ ንቀጠር ንዱባይ ንዝተፈላለየ እመላለስ ስለ ዝነበረ ኣብ ዓራት ዘሎ ሰብ ኣብ ኣፈርኩብ ዘሎ ሰብ መይቱ ኢሉ ተተባህለ እንተተወርየ ምናልባት 90% ሓቂ ክኸውን ክእል ኢልካ ትግምት ከምቲ ዓንተዩ ዝበልከውን ማለት ኣየሰክፈናን እዩ ነውሪ የብሉ ንእስያስ መይቱ ምባል ካልኦት ተዝኾኑ ንካልእ ሰብ መይቱ ክትብል ንጡዑይ ዋዕ ከመይ ገርዳ ዝሰብ ዝ ሓሚሙ እኳ ዘይፈልጥ ክትብል ትኽእል ኢኻ። እስያስ ግን ንሞት ርብዑ ጎደል ስለ ዝኾነ መይቱ ተተባህለ እቲ ናቱ ሕማማት እውን ምናልባት
ክልተ ሲሶ ወይ ሰለስተ ርብዒ ናይቲ ሊቨርናት እውን ካብ ዘይሰርሕ ነዊሕ ግዜ ኮይኑ እዩ። ከምዚ ክንሪኦ ፅንሕና እውን ብኩሕልን ብሜክኣፕን ስለ ዝኸይድ ሞይቱ ተተባሃለ ናይ ስያስ ሓድሽ ትመርድእ ማለት ከምዚ ነጎዳ ናይ ሓጋይ ነጎዳ ኣይኮነን። ከምቲ ዝበልካያ ግን ካብ የምፅኻዮ ዝበልካያ እቲ ሓበሬታ ንሕና ብመንገድና እውን ከምኡ ዝብል ሓበሬታ ስለ ዝመፀና ካብ ውሽጢ ዳ እንበሪ ካብ ደገ ዝሰማዕና ኣይኮነን። ኣነ ሽዑ ኣብ ስዊዘርላንድ እየ ነረ ኣብ ቦርደር ነረ ምስ ዓዘዘ ኣብኡ ንእሽተይ ሽዑ ካብቲ ድምፂ ትትሒቱ ሕረ ሽዑ እውን ካብኡ ተዛሪብና ነርና። ብዝኾነ ግን እንታይ እቲ ኣነ ንፅባሒቱ እውን በቲ ዘለኒ መንገዲ ገረ ሓቅነቱ ክረጋግፅ ፈትሸ ልክዕ ከምዚ ኣብ ደገ ሽዑ ተዘሪቡ ዝነበረ ብልክዕ መይት እዩ። ኮንግራጅሌሽን ዮሃና ኢስያስ መይቱ ዝብል ካብ ውሽጢ ዝመፀኒ ሓበሬታ ስለ ዝነበረ ኣነ ከዓ ከም ዝሞተ ገይረ ኣውርየየ ማለት እዩ። ምክንያቱ እንታይ ሽዑ እቲ ጉዳይ ቶም ናህና ሰብ እውን ሓቲቶም ልክዕ ወላብ እንዳ ሻይታት ወላ ባራት ኳ ሽዑ ተዘሪቡ ይበስመራ ኣብ በዓል ከረን ኣብ ዝተፈላለየ ከተማታት ብዙሕ ሰብ ብታሕታሕቲ በቃ ናይ ደስደስ ቢራ እንዳተጋበዘ ኣብ እንዳ ሻይታት እንዳተጋበዘ ብሬስቶራንት ብዙሕ ግብጃታት ኳ እዩ ነይሩ። ብዙሓት ሬስቶራንት ሽዑ ብዙሕ ምግቢ ሸይጦም ብዙሓት ባራት ዝነበረን መሰታት ኳ ተወዲኡ እኳ እዩ። ናይ ምንታይ ከይ ተባሃለ ጥራይ ናይ ደስደስ ተባሂሉ ማለት እዩ። ሕጂ እቲ መረጋገፂ ከዓ ንሕና እውን ብዘለና ሓቲቶም ካብቲ ቀረባ ዘሎ ምንጭታት እወ ልክዕ ሰብኣይ ገዲፍና ከይዱ ሰብኣይ ዓሪፍ እዩ እቲ ጉዳይ ግን ብምስጢር ተታሒዙ ስለ ዘሎ ዝኾነ ይኹን ክዝረብ የብሉን ዝብል ሓበሬታ ተቐቢሎም ቶም ናህና ሰባት እውን ከምኡ ዝብል ፅሑፍ ምስሰዶ ዘለና ንሕና መይቱ ኢልና። ስለዚ እንታይ ማለት እዩ ሕጂ ብዛዕባ ሞት ኢሳያስ ኣነ ብዙሕ ዝጠራጠረሉ ነገር የብለይን ባዶ ሰለስተ ኹን ባዶ ሓሙሽተ ኹን ብዘየገድስ ናይ ኢሳያስ ሞት ምናልባት ርብዑ ጎደል ወይ ትሽዓተ ዕስሪት ክብሎ ክእል ትሽዓተ ዕስሪት ኢሳያስ ብሂወት የለን። ኢሳያስ ምናልባት ፅባሕ መዓልቲ እውን ክመውት ክእል እዩ። ንሕና ጥራይ ዝኾነ ይኹን ሃጓፍ ከይፍጠር ዝኾነ ይኹን ሕንፍሽፍሽ ከይፍጠር ሓደ ኮይና ተዳሊና ንፅናሕ ነቲ ዝርከብ ቫኪም ንዕኡ ንምምላእ እምበሪ ናይ ኢሳያስ ሞት ዘጠራጥር ነገር ዘለዎ ኣይመስለኒን 77። ስለዚ ነዚ ቃልሲ ዝትንክፎ ኣይመስለኒን ብመሰረቱ ዝትንክፎ ኣይመስለኒን። ምክንያቱ ኣብ ደንበ ተቃውሞ ዘይኮነ ኣብ ደንበ ናይ ህግደፍ ወሪዱ ዘሎ ስምባደን ብርሰትን እቲ ዝግበር ዘሎ ኩሉ ዘምፅዎ ዝተፈላለዩ ሕንቅል ሕንቅሊተይ ከይተረፈ ኣብ ናቶም ኣመንቲ ኣብ ናቶም ተኸተልቲ ብዙሕ ናይ እምነት ምጉዳል ነገራት ኣምፅኡ ከም ዘሎ ክሬዲብሊቲ እውን ኣጥፊኦም ከም ዘለዉ ካብ ብዙሕ ንዕዘቦ ዘለና ጉዳይ እሞ ሞይቱ ተተባሃለ ብግምጣሉ ኣሓጉስና ወይ ብግምጣሉ ኣሓይልና ክብል እየ ዝኽእል። ካልእ ፓወር ዝበልካዮ እኳ ፓወር ቱ ፒፕል ዝበልካያ ሕፅር ዝበለታ ነራ መስለኒ እንድሕሪ ግድነት ክትምለስ ኣለዋ ትብል ኮንካ ግን ምልክት ትግበረለ ሞ ክትደግመለይ ከም ሕቶ ኣይሪኦኽዋን ምናልባት ከም ሓበሬታ ወይ ከም ለበዋ እያ። ስለዚ እንድሕሪ ድልካ ኮይንካ ፓወር ቱ ፒፕል ኦኬ እሞ ድገመለ ዕድል ኣነ ክበካ ክወርድ ሞ ኣስፋሕ ኣቢልካ ታ ሕቶ እንታይ ከም ትመስል ኣይ በረሃት ለየን ስለ ዘላ ድገመለይ ክቡርሃው ፍሬ ሶሪ ስማዕ ኣለኹ ዮ ስመር በሉ ስማዕ እንተለ ኦኬ ኣነሲ መጀመርያ ቃኒላ ነዚ ዓይነት ትምህርቲ ዝህበና ዘለካ ከም ዓይቢ ኣገዳሲ መሃገዲን ተጋዳላይ መምህር ናይ ስነ ልቦናን ስለ ባህልን ስነ ፖለቲካን ነዚ ናትካ ትምህርቲ ከም ኣገዳሲ ስለ ዝረኽኩስ እንተ ክኢልካ ግዜ እንተይልካ ሲ እንታይ ሓደ ኣብ ክልተ ሰሙን ኣብ ሰሙን መፅኻ ኣብዚ ኣዳራሽ ወይ ከዓ ኣብዚ ሩም ከምዚ ዓይነት ናይ ለማዓቲ ትምህርትካ እንተ ትቁፅሎስ ከመይ ይመስለካ እያ ለባዋ እያ ወይ ወቃ ሕታ እውን ኣብ ክልቲ ዳኣት እያ ይቀኒለይ ማይክ ኦኬ ድሓን ወለበዋይ ወይ ሕቶ ስለ ዘይኮነት ኢኻነ ከምኡ ኢልያ ድሓን ብዝኾነ ንሕና ክንዘራረብ ኢና ምስ ዝተፈላለዩ ዘለዉ ኣድሚናት ኹን ካልኹን ግዜ ናይ ኩላህና ኣብ ዝጠዓመሉ ግዜ ክንዘራረብ ሓደሓደ ተመክሮታት ክንመሃር ፅቡቅ እዩ። ከምቲ ኩሉ ግዜ ንብለ ኣነውን ካባኹም ብዙሕ ዝምሃሮ ነገር ስለ ዘሎ ንዓይ እውን ዓብ መክሰብ ኣለዎ። ስለዚ ድሓን ምስ ኣድሚናት እናተራኸብና ዝጥዕም ግዜ ከምዚ ክንገብር ክንፍትን ኢና። ስለዚ ተመሊሳ ክትኮን ተስፋ ገብር ፓወር ቱ ፒፕል ይቀኒለ ሓደ ሓደ ስማዕ እንድሕር ኣለኹ ኮይነ ኦኬ ከመይ ኣብዚኹም ኩላካትኩም ብሓበራ ደደ ድማ እንኳዕ ብድሓ መፃኻ ስቲፋኖስ ይበሃል። ምናልባት ኣብ ኢሜይል ተራኪባ ኣለና መፅሓፍ ብዝምልከት ጉዳይ
ኣብ ሕቶ ወይ ከኣቱ ኣብዚ እዋን እዚ ከም ንሪኦ ዘለና ህዝቢ ኤሪትራ ዳርጋ ግዳይ ናይ ዘን ፖለቲካዊ ናይ ተቃወምቲ ውድባት ባህላ ኮይኑ ኣሎ መስለኒ 21 ዓመታት ንንሕደም ክወዳጀሉ እንተዘይኮይኑ ዋላ ሓንቲ ይከብሩ ይከኣሉ ሕጂ ኣብዚ መፅኡ ዘሎ ሓድሽ ናይ ስበር ምንቅስቃስ መንእሰያት ንዲሞክራሲያዊ ለውጢ ዝብል ኣብ ሓፂር እዋን ፅቡቅ ክስጉም ይረአ ኣሎ ብዛዕባ እዚ ግን ምስ ገለ ሰባት ኣነ ኣብ ዝተዛረብ ኩሉ እሞ ከዓ ዕድመ ድፍእ ዘበሉ ገለ ማለት እዩ ኣይቅበሉካን እንታይ ይብሉ ፖለቲካዊ ሰልፊ ዘይብሉ ዶ ውድብ ዘይብሉ መሪሕነት ዘይብሉ ከምዚ ገለታት ግድን ብሓደ ፖለቲካዊ ውድብ ቅዋም ዘለዎ ዶ ፕሮግራም ዘለዎ ኣሕተውቶ ኣብ ሃይማኖት እንታይ ርእቶ ኣለካ ኣብ ቋንቋ ኣብ ገለልካ ልክዕ እቲ ንዓታተን ዝፈላለየን ዘሎ ቀጥታ ኮፍ የብሉልካ ኣነ ነዞም ሰባት እዚኦም ብትክክል ልኡኻት ናይ ኢሳያስ ወይ ናይ ህደፍ ይብሎም እምበሪ ካልእ ሓንቲ መልሲ ክህቦም ኣይክእል ኣብዚ እዋናት እዚ ከምቲ ናይ ቅድም ዝነበረ ክላሲካዊ ዓይነት ተቃውሞ ብጎሪላ ፋይቲን ኢልካ ይኹን ዋላ ብእንታይ ኣካ ትብሎ ብፖለቲካዊ ምንቅስቃስ ኣብ ከተማታት ጌርካ ብሰልፍታት ከቢድ እዩ ኮይኑ ዘሎ እቲ ጎሪላ ፋይቲን ዝበሃል ኣብዚ እዋን እዚ ምስ ቴሮሪዝም ስለዝተኣሳሰር ተሮሪስት ኢሎም ዝኮነ ክስታይ የብሉካ ቅድም ዘይኮነ ሕጂ ከማን ብናይ ቀደም ዝነበረ ክንደይ ተጋደልቲ ኣብ ካናዳ ዶ ኣሜሪካ ኣይንቅበለኩም ተጋደልቲ ስለዝነበርኩም ባሃል ምስ ቴሮር እናተኣሳሰረ ማለት እዩ ሕጂ ኣብዚ እዋን እዚ ከም ዝረኣናዮ ኣብነት ብጭቡጥ ከዓ ኣብ ናይ ቱኒዝያ ኹን ኣብ ናይ ኢጅፕት ኹን ኣብ ናይ ሊብያ በዚ ሶሻል ሜድያ ዝተላዕለ ምንቅስቃስ ናይ መንእሰያት እዩ ነቲ ለውጥታት ኣምፅኡ ስለዚ እስኻ ነዚ ሓድሽ ምንቅስቃስ ናይ መንእሰያት ናብ ከምዚ ዓይነት ክበፅሕ ይኽእል እዩ ኢልካ ትግምግሞ ዶ ዋላሲ ጥራይ ንኣክሽን ንመውዓውዖ ኮይኑ ክተርፍ ኢልካ ኣብዚ እንታይ ርእቶ ኣለካ ሓደ ካልኣይ ድማ ከም ሓደ ኣብ ስለያ ዝነበረ ሰብን ሕጂ እውን ርክብ ዘለካ ምስ ዝተፈላለዩ ናትካ ሰባት ኣብ ውሽጥን ተክለ ማንጁስ ቀንዲ ኣዛዚ ኮይኑ ንኤርትራ ይቋፀር ኣሎ ባሃል ኣብዚ እዋን እዚ ኣኼባታት የካይድ ከም ዘሎ ዋላ ንሰባት የፈራርሕ ከም ዘለውን ይግለፅ ብዛዕባ እዚ እ እንታይ ዝተጨበጠ ሓበሬታ ኣለካ የቐኒ ኣለይ ማይክ ፍሪ ስማዕ ኣለኹ የቐኒ ለይ የቐኒ ለይ ብመጀመርታ እኳዕ ዳሓን መፀኻ ክቡር ኣቶ ረድኢ ኣነ ኣፍቂደ ነይረ ካብ ኣድሚናት ሰለስተ ሕቶ ኣለዋኒ እቲ ሓንቲ ናተ እያ ክልተ ከዓ ብቴሌፎን ዝከታተላ ኣሕዋተ ይሕተትልና ድበላኒ ቀዳመይቲ ሕቶይ ብዛዕባ ፓይሎት እቲ ብርኢቶ ናተይ ክሳብ 70% ናይ ፓይሎት ከም ዝዓገበሉን ቅቡል ከም ዝገበሮን ተራእዩ ገለ 30% ዝኾኑ ከዓ ካብቲ ቁንጭል ድበለ ዘረባታት ሓደ ሓደ ኣልዒሎም ንዕኡ ሒዞም ከዓኒ መሕለፊ ግዜን ወይ ከዓ ንመንእሰያት መዳናገሪ ድክብሎ ብወገነይ ዝተጠቀምሉ ኮይኑ ተሰሚዕኒ ብወገንካ እንታይ ይመስለካ እንታይ ርእቶ ከትህበሉ ቀፂለ ናብታ ካልእቲ ሕቶ ካብ መሓዙተይ ዝተሕተትልና ድበላኒ ብቴሌፎን ብዛዕባ መስፍን ሓጎስ ዝተባሃለ ሰብ ፓይሎት ክገልፆ ከሎ ኣብ ቃልሲ ናይ ኤርትራ ጅግና ከም ዝነበረ ዳሓር ግን ህዝቢ ኤርትራ ዝተፀበዮ ከምዘይገበረ እዩ ተገሊፁ ብወገንካ ኸ እንታይ ትብል ሳርሰይቲ ሕቶ ከዓ ካብ ሓንቲ ድመፀት ንስኻ ንመስፍን ሓጎስ ኣብ ቃልሲ ኤርትራ ከሎ ካብ በዓል ኢሳያስ ከምዘይፍለየ ጌርካ ኢኻ ትገልፆ ካልኣይ ከኣኒ ሓደ ሓደ ሰባት ክዕልሉ ከለዉ ንስኻ ምስ መስፍን ሓጎስ ናይ ውልቃዊ ፅልኢ ኣለካ ይብሉኻ ነዚ ኸ እንታይ ርእቶ ትበሉ እዚአኔ እንተንሕተይ የቐኒየለይ እንድሕር ደኣ ዝተሰማዕካ ጌጋ ኣሎ ኮይኑካ ቅሬታ ግበረለይ ኣቕርብልና ስለ ዝተባሃልክ እየ እንድሕር ትምልሳ ደሊካ መልሻ እንድሕር ፈቓደኛ ዘይኮንካ ከዓ ሸለል በላ ማይክ ፍሪ የቐኒየለይ እስከ ትስማዕ ኣለኹ ደ ስማዕት ኣለኹ እስከ ኦኬ ቴንኪ ሕቶታት በዚሒ ኣነ ከዓ ሃገርማካስ ቀፅል ሞ ረድ ትፅሕፈሉ ሃርያት ሕቶታት ኣነ ኢንፋክት ምዛ ናይ ወሳናት ተሓተት ሕቶያ ነራትኒ
መጀመርያ ኣመስግነካ ደሊ ድሓር ኢንፋክት ኣድሚንስ እቲ ሊንክ ናይቲ መፅሓፍ ኣብ ኣለና ፎር ኤቨር ዶት ኦርግ ሎሞን እቲ ሊንክ ስደድሉ ምክንያት ስቲል ሰብ ነቲ መፅሓፍ ከመይ ገይሩ ክረኽቡ ከም ዝኽእል ምንታን ክፈልጡ ኣብ ኦንላይን ኦርደር ክትገብርዎ ትኽእል ኢኹም። ብዝታ ናይ መስፍን ሓጎስ ኣነ ኢንፋክት ኣብቲ ፅሑፍካ መስፍን ሓጎስ ኣብ ናይ እብራሂም ዓፋ ምቕታል ኢድ ከም ዘለዎ ወይ ድማ ፍልጦ ከም ዝነበሮ ኢኻ ትዛረብ ሞኒ ምናልባት እዚ ክስታይ ምስ ወፀ እቲ መስፍን ሓጎስ ናባኻ ውሉዲ ወይ ወገለ መለሲ ቻለንጅ ክገብረካ ፍቲኑ ዶ? ምክንያቱ ብዝተፈላለዩ ሕቶታት ኣብ ዝቀረበሉ እዋን ታሪክ ክገልፀ ኢሉ ኩሉ ግዜ ዝሓልፎ። እታ ካልኣይቲ ከዓኒ ነዛ መፅሓፍ ናብ ውሽጢ ዓዲ ንምእታው ምናልባት ኣብኡ ኣትያት ሰብ እንድሕር ዳኣ ፍልጦ ነቲ ኣብቲ ኣብ ልዕሊ እዚ ከይ ዝኾነ ሰብ እንድሕር ዳኣ ሃልይዎ እቲ ቃልስና እውን ብዝተዓፃፀፈ ክከይድ ስለዝኽእል ናብ ውሽጢ ዓዲ ንምእታዋ ኸ ፈተነታት ዝተገብረሎ ዶ እንታይ ውፅኢት ከተረኺብዎ ክብለካ የ ደሊ ቀኒለይ ናይ ብሓቂ ዘመስግነካ እቲ ምንታይ ስት ኩሉ ብወረወረ ብክስታይ ንፈልጦ ነበርና ታሪክ ብግልፂ ኩሉ ስለ ዘፍለጥካና የቀኒ ደ ዋንስ ኣገን ማይክ ፍሪ ኣ ፅቡቅ ድሓን ከምኡ ጌርና ሕፅራሕፅራ ብልና ንድሕሪ ሓቲትና ፅቡቅ እዩ ዘሎ ካልእቲ ፍንቅል ዝበልካዮ እቲ ኣካይዳ ምናልባት ኩሉ ግዜ ዘይተወደበ ሓይሊ ብቐሊል ክፈርስ ይኽእል እዩ። ኩሉ ግዜ ኣብ ማዕበል ጥራይ እንድሕሪ ዘንሳፍፍ ኮይኑ ገለገለ ፀገማት ክመፁ ከሎ ክሽገር ይኽእል እዩ። ከም ሓፈሽኡ ግን እንታይ እዩ እቲ ናተይ ርእቶ ንኩሉ ዝርም ክሕብሮ ዘሊ መንእሰይ ናይ ለውጢ ሃዋርያት እዩ። እዚኣታ ኣነ ከም ፕሪንሲፕል ዝኣምነላ ናይ ለውጢ ሃዋርያት መን እዩ? ኣብ ዝኾነ ይኹን ሕብረተሰብ መንእሰይ እዩ። እዚኣታ እዚ ነዚ ዝቕይር ሰብ የለን። ምክንያቱ ነዚ ክቕይር ክኽእል እየ ዝብል ሰብ እንድሕር ልዩ ንታሪክ ገምጢሉ ዘንብቦ ዘሎ ኢና ክንብል ንኽእል። ምክንያቱ ኣብ ክንዲ ካብ የማን ንፀጋም ዝኸይድ ከምዚ ናይ ላቲን ፅሑፍ ካብ የማን ንፀጋም ይኸይድ ማለት እዩ ብኣንጻሩ። ስለዚ መንእሰይ ናይ ለውጢ ሃዋርያ እዩ። እዚኣ ጥራይ እየ ክብላ ዝኽእል። ምክንያቱ ኣብነት ከነምፅእ እንተኮይና ሰረገላ ቀሪብካ እዚ ሰረገላ እዚ ኣቑሑት ንብረት ፅዒንካ እኽሊ ፅዒንካ ዕንጨይቲ ፅዒንካ እዚ ሰረገላ እዚ ሓድሽ ፈረስ ጉልበት ዘለዎ ፈረስ እዩ ዝስሕቦ እምበሪ ኣረጊት ፈረስ ክስሕቦ ኣይክእልን እዩ። እዚ ሎጂክ እዩ። እዚ ብዝኾነ ብስነ መጎታዊ ሓቅነት ዘለዎ ጉዳይ እዩ። ብታሪክ እንተመፀና እውን ኣብ ምጅማር ብረታዊ ቃልሲ ኣብ 61 ዓመተ ምህረት ኹን ወላ ብድሕሪ ዝቐፀለ ናይ 30 ዓመት ብረታዊ ቃልሲ ናይ ህዝቢ ኤርትራ ነቲ ኩሉ ተኣምር ዝሰርሕ ዝነበረ ነቲ ኩሉ ጊንጢ ዝኾነ ኩነታት ዝሰገረ መንእሰይ እዩ። ንሕና መንእሰያት ከለና ኮይና ወፂና እምበር ከምዚ ሕጂ ተዝኸውን ንዕናይ ሳሕል ወይ ንዕናይ ባርካ እንድሕርልኩምና ንሕና ክንከይድ ንኽእልና ሕጂ ንሕና ሕጂ የለን ብዘይዳንጋ ባሕሪ ይውረድኒ እዩ ኣበይ ገፅና ክንከይድ። እቲ መንእሰይ ግን ኣብ ዝኾነ ይኹን ነገራት ክሰርሕ ስለ ዝኽእል ናይ ለውጢ ሃዋርያት እዩ። ግን እንታይ እዩ መንእሰይ ንበይኑ ጥራይ ኣይኮነንካ ዝሰርሕ ንበይኑ ጥራይ ዝመንእሰይ እዚ ካብ ዓበይቲ ኣያታቱ ኣቦታቱ ተነፂሉ ካብ ኣዴታቱ ካብ ዓበይቲ ኣሕዋቱ ኣሓቱ ተነፂሉ ንበይኑ ጥራይ መንእሰይ ተኣምር ክሰርሕ ዝኽእል ኣይኮነን። ምትእስሳር ክገብር ኣለዎ ምስ ዓበይቲ ምስ ማእከሎት ምስ ኣቦታቱ ምስ ኣያታቱ ምስ ታሕቱ ዘለዉ ከይተረፈ ምስ ኩሉ ተኣሳሲሩ ዓንዲ ማእከል ኮይኑ ክኸይድ ክኽእል ኣለዎ ዝብርእቶ ዘለኒ። ምክንያቱ ኣነ ዝኾነ ይኹን ክሪኦ ከለኹ ምስ ባህርያዊ ነገራት ተዛምዶ ወላ ዓውዲ እኽሊ ምፅኢኻ ነቲ ዓውዲ ከተኽይድ ከለኻ ቀላሳይ ትፈልጥዎ ተኾንኩም ቀላሳይ ብዕራይ ሓሙሽተ ሽዱሽተ ብዕር እዮም ነቲ ዓውዲ ዘኺድዎ ስገም ኹን ስርና ይኹን ኣብ ዕርኮ ኸይዱ ከለዉ እቲ ኣብ ማእከል ዘለይቲ ትሕመረት ነቲ ናይ ዓውዲ መኸዳ ዘካይዶ ነቲ እኽሊ ካብ ሓሰር ከም ዝፈላለ ዝገብሮ እቲ ቀላሳይ ብዕራይ ኣብ ማእከል ኮይኑ ነዚ ኩሉ እዚ ነቶም ኩሎም ኣብ ዕሪ ዘዝሮም እቲ ቀላሳይ እቲ መንእሰይ ሓይሊ ዘለዎ ብዕራይ እዩ ማእከል ዝኸውን። ኣነ ወዲ ሓርስታይ ስለ ዝኹን ከም ከም ዝብለኩም ዘለኹ ሕጂ እንታይ እዩ ኣረጊት ብዕራይ ቀላሳይ ክኾን ኣይክእልን እዩ። ኣብ ናይ ቃልሲ ጉዳይ ኣብ ከምዚ ዝኣመሰለ ሕጂ ኤርትራ ግጢማ ዘሎ ብድሆ ከዓኒ ነዚ ብድሆ እዚ ቅልፅሙ ነፊሑ ብድሆ ኢሉ ክምልሰሉ ዝኽእል መንእሰይ እዩ። እዚ መንእሰይ እዚ ምስ ኩሉ ምሳና ካባና ዝዓብዩ ደቂ ኣንስትዮን ደቂ ተባዕትዮን ንኩሉ ኣዋሂዱ ብኩሉ ተጠርኒፉ ክኸይድ ክኽእል ኣለዎ። ሕጂ ከምቲ ኣብ ኣኼባ እውን ኩሎም እዞም ኣብዚ ሩም ዘለውን ክከታተሉን ዝቐኒ ብዝተፈላለዩ ክንዛረበ ዝቐኒና
ኩሉ ዝመንእሰይ ፋሒሉ ዘሎ መንእሰይ ክውደብ ኣለዎ ክጥርነፍ ኣለዎ ናብቲ ደንበ ናይ ተቃውሞ ክመፅእ ኣለዎ ንብሎ ዝነበርና ዓንተ እውን ጠቀስናዮ ንስ ኢት መንእሰይ ስለ ዝኾነ እቲ ዓይኒ መብራህቲ ናይ ሃገር ንስ እዩ በንዚን ነዳዲ ላምባ ናይ ሓደ ሃገር ንስ እዩ ስለዚ እቲ ምውዳብ እውን ኣገዳሲ እዩ ምናልባት ብኸመይ ክውደብ ዝኽእል ኣብ ድመፅእ ግዜ ምናልባት ተፈላለየ ኣርእስታት ክህሉ ክእል ኸውን ተፈላለየ ዕድመታት ገርና ክንዛረበሉ ንኽእል ንኸውን ዘይተወደበ ሓይሊ ኩሉ ግዜ ኣሸጋሪ እዩ ዝኾነ ይኹን ሓይሊ ዝኾነ ይኹን ተፃውኦ መፅኡ ክገምዖ ስለ ዝኽእል ምትእምማን ክፈጥር ኣለዎ ውዳበ ማለት ሲ ኩሉ ግዜ ምትእምማን ስለ ዝኾነ እዚ ብከምኡ ክኸይድ ክኽእል ኣለዎ እዚ ከዓ ክስራሓሉ ክኽእል ኣለዎ ምክንያቱ ትሚልካ ጥራይ ንወደብ ንወደብ ከመይና ንገብር ስመር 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 ኣብ ኤውሮጳ ዘለካ ኣሜሪካ ዘለካ ኣብ ቀርን ኣፍሪካ ዘለካ ኣብ ገለ ዘለካ ስመር ስመር ፅቡቅ ስመር ስመር ግን ኣበይ ገፂኡ ትስመርክ ክኸይድ ምክንያቱ ውሕጅ ክመፅእ ከሎ መንገዲ እንድሕር ዘያቕኒዕካሉ ናብቲ ግራት